እዙይ ድምጽ ራዲዮ ኤረናዩ ዕለታዊ ዜና ኤርትራ ካብ ሩስያ ወተሃደራዊ ኣጽዋር ክትሽምት መደብ ከም ዘለዋ ማዕከናት ዜና ሃገር ካብ ሴንት ፒተርስበርግ ገሊጸን። ሓላፊ ወተሃደራዊ ቴክኒካዊ ምትሕጋዝ ሩስያ ዲሚትሪ ሹጋየቭ ኣብ ዝሃቦ ቃል ኤርትራ ብባይቶ ጸጥታ ተነቢሩላ ዝነበረ ናይ ኣጽዋር ማዕቀብ ስለ ዝተላዕለ ናይ ወተሃደራዊ ንብረት ናይ ምሽማት ጠመትኣ ናብ ሩስያ ኣቕኒዓላ ኢሉ። እቲ በዓል ስልጣን ኣብ መግለጺኡ ኤርትራ ክትሽምቶ መዲባ ዘላ ኣጽዋር ክሳብ ዝተራቐቐ ከቢድ ብረት ዘጠቓልል ምዃኑ እኳ እንተሓበረ ዝርዝር ሓበሬታ ግን ኣይሃበን። ክሳብ 20 ሚታዊት ካብ ሓፈሻዊ እቶታ ወይ GDP ኣብ ወተሃደራዊ መዓላ ከም ተጥፍእ ዝንገረላ ኤርትራ ንዝበዝሐ ክፋል ጽላታት ልምዓት ሃገር ዓብዪ ዕንቅፋት ኮይኑ ምህላው ይግለጽ። መራሒ ሚሊሻ ፈጣን ሓይልታት ሱዳን ወተሃደራውያን ሰበስልጣን ሰራዊት ካብ መዝነቶም ተወሪዶም ዕርቂ ክገበር ድሉ ከም ዘሎ ገሊጹ። ንነዊሕ እዋን ካብ ዓይኒ ህዝብን ካሜራን ተሰዊሩ ዝጸንሐ ሕመቲ ኣብ ዝፈነዎ ናይ 5 ደቓይቕ ናይ ቪድዮ መልእኽቲ እቲ ዝካየድ ዘሎ ኩናት ኣብ ውሽጢ 72 ሰዓታት ደው ክብል ከም ዝኽእል ኣመልኪቱ። ሕመቲ ኣብ ዘቐመጦ ቅድመ ኩነት እቶም ትርፍራፍ ናይ ዝወደቐ ስርዓት ዝበሎም ወተሃደራውያን መራሕቲ ብካልኦት ክትክኡ እንተኽኢሎም ሰላም ኣብ ናይ መዓልታት ግዜ ክመጽእ ይኽእል ኢሉ። ሃልዋቱ ብምጥፍኡ ዝተፈላለየ ትንታነታት ክወሃበሉ ዝጸንሐቲ መራሒ ሚሊሻ ኣብ መልእኽቱ ህዝቢ ሱዳን በዚ ዘይተደለየ መከራ ይሓልፍ ምህላው ከም ዘጓሃዩ እዩ ዝገልጽ። እንተኾነ ኣልቡርሃንን መሳርሕቱን ካብ ስልጣን ክሳብ ዝእለዩ ነቲ ኩናት ክቕጽሎ ምዃኑ ፍሊጡ። ኣብ ከተማ ጅዳ ክካየድ ዝጸንሐ ዘረረብ ሰላም ብዘይፍረ ምቕጻሉ መራሕቲ ሱዳን ሕመቲ ምስ ሰራዊቱ ካብ ከተማ ካርቱም ክወፅእ ክጠልቡ እንከለዉ ሚሊሻ ፈጣን ሓይልታት ከዓ መራሕቲ ሰራዊት ካብ ስልጣኖም ክእለዩ ዝብሉ ቅድመ ኩነት ብምቕማጦም ምዃኑ እዩ ዝግለጽ። እቲ መራሒ ሓይልታት ሚሊሻ መልእኽቱ በንጻርቲ ሰበስልጣናቱ ዝተኣመንሉ ስርቅን ዝምታን ንብረት ህዝቢ ንሕና ኣንጻር ሰረቕቲ ንዋጋ ኣለና እምበር ሰረቕቲ ይኮናን ክብል ንኩሉ ትክሲ ናይ ኣሉታ ምላሽ ይብሉ። ኩናት ወተሃደራውያን ሓይልታት ሱዳን ምትእታው ናይ ሓያሎ ሃገራትን ኣህጉራውያን ትካላትን ስለ ዝበዝሖ ናይ ስልጣን ቁርቁስ ካብ ምዃን ሓሊፉ ዞባዊ መልክዕ ክሕዝ ተሰጊዩ ዘሎ። ኣብ ደቡባዊ ክፋል ኢትዮጵያ ሕማም ኮሌራ ኣስፋሕፊሑ ከም ዘሎ ውድብ ጥዕና ዓለም ኣፍሊጡ። WHO ብዓርቢ 28 ሓምለ ብዘውፅኦ መግለጺ እቲ ኣብ ዝሓለፈ ዓመት ከም ዝጀመረ ዝገለጾ ሕማም ኮሌራ ኣብዚ እዋን እዚ ናብ 42 ንኡሳን ዞባታት ኣስፋሕፊሑ ከም ዘሎ ፍሊጡ። ክሳብ ሕጂ ተኻይዱ ብዘሎ ጸብጻብ መሰረት ልዕሊ 4,000 ሰባት በቲ ሕማም ተለኺፎም ምህላዎም ተፈሊጡ። ውድብ ጥዕና ዓለም ምስ መንግስቲ ኢትዮጵያ ምትሕብባር ነቲ ለበዳ ንምቁፅጻር ክሰርሕ ጀሚሩ ምህላው ይገልጽ። ኣብ መጀመርያ ናይ ዝወርሒ ኣብ ኢትዮጵያ ምስቲ ዝካየድ ዘሎ ውግእ ሓድሕድን ዘስዓቦ ምምዝባል ህዝብን ኣብ ህዝቢ ተላባዒ ሕማማት ክረአ ምዃኑ ውድብ ሕቡራት ሃገራት ኣጠንቂቑ እዩ። ሓያሎ ትካላት ግብረ ሰናይ ኣብቲ ዞባ ተዋፊረን ከም ዘለዋ ዝገልጽ ውድብ ጥዕና ዓለም ንሓካይም ቴክኒካዊ ስልጠና ምሃብ ኣተኣላለያ ሕሙማት ኮሌራን ዝኣመሰሉን ደገፍ ይገብር ምህላው ሓቢሩ። ዜና ኣብዚ ይፍጸም። እዙይ ድምጽ ራዲዮ ኤረናዩ